أزي دمسخم دمس سلفنا هدا إرترايو دمس سلفنا هدا إرترا بحاليوت كفل زينا سلفنا هدا إرترا ناتدالوه وترسولوس حموسن كدامن أمربه حبريتا erinahda.org زقرب مدبيو دمتي سلفنا هدا إرترا دمتو طعات إرتراويانين عبدوني راتني عبدونا يبيني عبدوني راتني عبدونا يبيني إذا ما يسألوا بتينو ملي إذا ما يسألوا بتينو ملي أسمرا يسمرا أسمرا يسمرا باللاحي أخذ كرا زيت فتو بخرا أسمرا يعدي نهز باعن بابا سلامتنا تقبلوا أبرحوا إنك أربعين بمخان فنوادم سنهدان مكتتال تداليهم زلهم زغبركم سمعتنا كمي تغنيو لوم سولوس 10 شومون تمسكرم كل تشحن 10 شومون تانيو نلومي زلونات حستوتات قديمة كحبراكم فلما كم تلمود زينا كنبابيو بدحرزي حدا صحف علنا طعم زيماون أكلت حستونا كخونيو كسافت أمام مدبنا مسانا ختصنحو أقديمة إن عدمكو حجم بقر زينا نهو أمسمير سرحة سالم بسا هزبي كابنا بنكلتين هاجرات بصعقي ينقسا اسمه الله تفليطهم أمون بغلتين هاجرات زنبرة دفاع فريسون ختمات الصنعة فنزالم بسان زراخب ناي مقعازيا مسمر بسولوس 10 حدا مسكرم كلتاشحن 10 شومونتن بواقعي دحر مخفاتو هزبي بصعقي كابنا بن إيتوبيان إيرتران بمنقسقاس كم زركب تفليطهم كاب نبرت نايتان بكباب دوبات زركب خلت ختمات تبزرخب ناي حبريتا مسرت نخباب 10 عمت تفلاليوم تصنحو سترابيتات بت مسمر تطقيمم ببسحي رخبو مهلاومن بتوساخي كاب عبيت ناي صعنات ماكاين كساب ناي غزا مكاين ناي نقد نبرات كغوارتا خم زرأيا حبيرام بز مسارات إيرتراويان سنانت مكاين كساب مقلب مخان ببسح استفلالي عينت ناي هنصا نبراتن طافن بإيرترا يأتو مهلاوم تفليطهم حمش عبالات هاجروا بيت إيرترا نبر بأتو برهان أبرهان زتوسد سقمتي دقيفهم أبسد زركبو حمش عبالات هاجروا بيت إيرترا نبر بأتو برهان أبرهان زتوسد سقمت زلون دقف كليصهم نساتو مبزوطوني حبار مجلتي أتو برهان أبرها بريزيدنت إيسياس بسلامون حقاون زغون سلطون إيرترا وأجباب سلطانون أبهاجروا بيتو زركبو مسرح آمي مخامزولو دحر مجلات سلطان بحزب تراكيبو أب إيرترا حقاو زغون منقست نختكال زغربت أوعيتها طبيقنا ندقف لهم اتوم عبالات هاجراو بايتو نبر اب مغلطيوم نتقدم 57 عامتات زجمرنا يوم مصعا اب مفصمتو خانو بصحو زغبانا بمخانو بقربا انفلطون كنسرحالو زلنا مخانون تغنزيبنا نزي سياس كاب سلطان اوريدكا سلطان حزب نمركاب قريب زلو صاوعيت بزي زغونه مطرطار كم اندغفو بختامنا نرغاغص يلوم أمباسادر أدحانم جبر مريم أمباسادر عند برهان ولد جرجس أتو مسفن حاجوس أتو محمد برهان بلاتا كمون أتو محي الدين أبو بكر شنجب أبو مود أتا نبرهان أبراهام مدقاف الحزب وقالسن نلعلنا ديمقراطي مدقاف يلوم قبل علم انقصي إيرترا نبيرو زولا معك أبزل على الوان جنا أي أخلان أمريكاوي دبلوماسيا قبل علم انقصي إيرترا نبيرو زولا معك أبزل على الوان جنا أي أخلان كبل أمريكا والعلوي دبلوماسيا جليسهم بيت صحفات قداي أمريكا مختل صحفي ديسك أفريقيا كبورنا يجيني كونغرس هاجرو أبزهبو مجلتي أبزعل في حيدة توارح مسن انقصي إيرترا بمدى بستجبر من محياش سمدنا صبو أنفت وكوانت اللوة زي تملسوا اللحطوطة سلزلو وقنا تبايتو تتازن برو معك أبكس أن حلو ويلوم قال خبت أمريكا من انقصي إيرترا زقربو تحطوطات مسار سرحتنياتات إنباس أمريكا زنبرو
ኤርትራ ካብ ሰሜን ኮርያ ገዚኣቶ ዝተባህለ ኣጽዋር ዝብል ይርከቦም ናይ ግዜ ገደብ ዘይብሉ ሃገራዊ ኣገልግሎት ናይ ፖለቲካን ሃይማኖትን እሱራትን ካልእ ጸቢብ ስርዓተ ምሕደራን መንግስቲ ኤርትራ ገና ዝኾነ ለውጢ ኣየርኣየን ክብል እዩ እቲ ዲፕሎማሰኛ ዝገልጽ ንሱ ብተወሳኺ መንግስቲ ኤርትራ ምስ ኢትዮጵያን ካልኦት ጎረባብትን ጀሚርዎ ዘሎ ዕርቀ ሰላም ዝናኣድ እኳ እንተኾነ ካብ ሰላም ምንየቱን ቃላትን ዝሓልፍ ግብራዊ ለውጢ ኣብ ውሽጢ ሃገሩ ክሳብ ዘየተኣታተወ እቲ ማዕቀብ ክለዓል ከም ዘይብሉ እዩ ጠቒሱ ነዚ ሓለፈ 10 ዓመታት መንግስቲ ኤርትራ ዲሞክራሲያዊ ለውጢ ከይገብር ንደባዊ ግጭት ከም ምኽንያት ከቕርብ ጸኒሑ እዩ ሕጂ ግና ካልእ ዘምኽንየሉ ጉዳይ የብሉን ክብል እዩ ቲቦር ናይጊ ኣብ ልዕሊ መንግስቲ ኤርትራ ዘሎ ተሪር ነቐፌታ ዘቕርብ ከም ዝከር ባይቶ ጸጥታ ውድብ ሕብራት ሃገራት ኣብ ልዕሊ ኤርትራ ኣብ ዘንበሮ ማዕቀብ ኣጽዋር ምዕዳግ ኣብ ፍልያት ሓለፍቲ መንግስቲ ኤርትራ ከዓ ናይ ምንቅስቓስን ንብረት ናይ ምድስካልን ውሳኔታት ይርከቦም ዩኤንኤችሲአር ኣብ ሊብያ ዝርከቡ ስደተኛታት ናብ ውሕስ ቦታ ዘግዕዘሉ መደባት ሓንጺጹም ተጸዋዕ ስደተኛታት ውድብ ሕብራት ሃገራት ኣብ ሊብያ ኣብ ከቢድ ጸገም ዝርከቡ ኤርትራውያን ዝርከብዎም ስደተኛታት ዝተፈላለዩ ሃገራት ናብ ውሕስ ቦታ ዘግዕዘሉ መደባት ሓንጺጹም እቲ ትካል ኣብ ዝሓለፈ መዓልታት ኣብ ዘውፅኦ መግለጺ እቶም ካብ መዳጎን ማዓስከራት ኣምሊጦም ፈቐዱ ፈሒሎም ዘለዉ ብኣሽሓት ዝቁጸሩ ስደተኛታት ኣብ ከተማ ትሪፖሊ ናብ ዝርከብ ግዜያዊ መተኣኻኸቢ ቦታ ንኽመጹ ጸዊዖም እዚ ግዜያዊ ናይ መተኣኻኸቢ ቦታ ኣብ ሓደ እዋን ን1,000 ሰባት ጥራይ ከእንግድ ዝኽእል እኳ እንተኾነ ነዴታት ህጻናት ንዝተወጽዑ ካልእ ህጹጽ ሓገዝ ንዘድልዮም ሰባት ቀዳምነት ብምሃብ ናብ ውሕስ ቦታ ከስግሮም መደብ ከም ዘለዎ ሓቢሮም እዛ ኣብ ሊብያ ኣብ መንጎ ሓይልታት ሰውራዊ ብርጌድን ሻብዓይ ብርጌድን ዝተባህሉ ወገናት ዝጀመረ ውግእ ኣብ ከቢድ ናይ ህይወት ሓደጋ ኣውዲቕዎም ብምህላው ኤርትራውያን ስደተኛታት ናይ ሓገዝ ጻውዒት ከቕርቡ ጸኒሖም እዮም እዞም ናይ ርዱእና ጻውዒት ዘቕርቡ ዘለዉ ዜጋታት ግዳያት ዓመፅን መግረፍትን ኮይኖም ምጽንሖም ብተደጋጋሚ ክግለጽ ጸኒሑ እዩ ካብቶም ኣብ ሊብያ ኮይኖም ኣብ ምስግጋርን ምጭዋይን ክንቀሳቐሱ ዝጸንሑ ገበነኛታት ምስ ስደተኛታት ተመሳሲሎም ክወጹ ይፍትኑ ስለ ዘለዉ ብዛዕባ እዞም ገበነኛታት ዝፈልጥ ኩሉ ክትሓባበር ተጸዋዕ ስደተኛታት ኣብ ዘውፅኦ መግለጺ ተማሕጺኑ አባል ሀገራት ኢጋድ ኣብ መንጎ ኤርትራን ሱዳንን ዘሎ ፖለቲካዊ ወጥሪ ብዝምልከት ዘትያን አባል ሀገራት ኢጋድ ኣብ መንጎ ኤርትራን ሱዳንን ዘሎ ፖለቲካዊ ወጥሪ ብዝምልከት ዘትያን ኢጋድ መበል 33 ስሩዕ ዋዕሉ ኣብ ዘካየደሉ ዘሎ እዋን ብደረጃ ሚኒስተራት ዝተጋበአ ዋዕላ ኮይኑ ኢትዮጵያ ብዘቕረበቶ ጠለብ መሰረት ኣብ ጉዳይ ኤርትራን ሱዳንን ዘተ ከም ዝተካየደን ዝምድናን ንብር ዝምለሰሉ መንገድን ምንዳይን ዝዓለመ ምንባሩን ካብ ከተማ አዲስ አበባ ዝተመሓላለፈ ዜና አመልኪቶም استراتيجياዊ ዝምድና ኤርትራን ሱዳንን ክብእስን ክመሓየሽን ድሕር ምጽናሕ ኣብ 2014 ሱዳንን ኢትዮጵያን ሓበራዊ ናይ ምክልኻል ሰራዊት ከቆማ ምስተሰማምዓ ናብ ዝኸፍአ ጥርዙ ክበጽሑ ተራእዮም ብተወሳኺ ብ12 መስከረም ኣብ ውዕሉ ኢጋድ ኣብ መንጎ መንግስትን ተቃወምትን ደቡብ ሱዳን ስምምዕ ሰላም ከም ዝተፈራረመ ገሊጹም ኣብ መንጎ መንግስትን ተቃወምትን ደቡብ ሱዳን ስምምዕ ሰላም ከም ተፈረመ ተገሊጹም ዝባላይነት ኢጋድ ክኸይድ ጸንሐ ዘተ ሰላም ፕሬዝዳንት ሳልቫ ኪርን ተቃዋሚኡ ሪክ ማቻርን ኣብ ዝተረኽብሉ ወከልቲ ክልቲኦም ወገናት ነቲ ስምምዕ ሰላም ፈሪሞምሎም ገለ ካብቲ ስምምዕ ኣብ ደቡብ ሱዳን ን36 ኣዋርሕ ጸንሕ ናይ መሰጋገር መንግስቲ ክቃወም ዝብል ይርከቦም ኣብዚ እዋን እዚ ናይ ኢጋድ ኣብ ወንበርነት ተረኪቡ ዘሎ ቀዳማይ ሚኒስተር አብይ አሕመድ ነዝተፈሪሙ ዘሎ ስምምዓት ክልቲኦም ወገናት ከኽብርዎ ከም ዘለዎም መተሓሳሰቢ ኣቕሪቦም ኢትዮጵያ ቁጥር ናይ ዝተመዛበለ ህዝቢ ዓረግ ኣብ ኢትዮጵያ ቁጥር ካብ ምንባብሮም ተመዛቢሎም ዘለዉ ሰባት ኣብ ዝለዓለ ጦር ዝበጽሑ ከም ዘሎ ኣገራዊ ትካል IDMC ገሊጾም እቲ ብዝተፈላለየ ምኽንያት ንዝተመዛበሉ ኣህዛብ ዓለም ዝከታተል ትካል ናይ 2018 ጸብጻቡ ኣብ ዘቕረበሉ ኣብ ኢትዮጵያ ከባቢ 1.4 ሚልዮን ህዝቢ ካብ ቤቱ ንብረቱ ተመዛቢሉ እኳ እንተሎ ኣቓልቦ ማሕበረሰብ ዓለም ሲኢኑ ከም ዘሎ ኣመልኪቶም ቆንስል ስደተኛታት ኖርዌይ NRC በወገኑ ኣብ ዘውፅኦ መግለጺ ብብሔርን ካልእን ዝተላዕለ ግጭታት ዘመዛበለን ስድራ ቤታት ኣብ ከቢድ ናይ መነባብሮ ህይወት ከም ዘለዋ እንተኾነ ማሕበረሰብ ዓለም ሓገዝ ኣብ ምግባር ኣዝዩ ደንጊ ከም ዘሎ ይገልጽ ብፍላይ ኣብ 2018 እንዳንባይ ዝተላዕለ ግጭታት ብሔራት ደቡብ ኢትዮጵያ ከምኡውን ኣብ ዞባታት ኦሮሚያን ሶማሊያን ጀመረ ግጭት ብሔራት ንልዕሊ 1.4 ሚልዮን ሰባት ከም መነባብሮኦም ክመዛበሉ ከም ዘገደዶም እዩ ዝግለጽ
እታግራው ተካላም መግለጽዩ መንግስት ኢትዮጵያ በተቀንድ ምክንያት ዝኾነ ግጭታት አምፍታሕን ሰላምን ጸጥታን አሙሓስ ልዑል ተራይ ጻወት ቋንተሎ እቶም ተመዛበልቲ ዋላውን ናብ ዓድታቶም እንተተመልሱ ዝጽበዮም ንብረት ይኹን እንዋት ስለዘየሎ ዳግማይ ንኽጣየሱ ፋይናንሳዊ ሓገዝ ከም ዘድልዮም ሓቢሮም ኣብ ግዜያዊ መጽለሊ ማዓስከራት ላይ ዝመጹ ቁጥር ተመዛበልቲ ኣዝዩ ብዙሕ ስለዝኾነ ኣብዚ ሕጂ እዋን ከም ምግቢ ማይን ሕክምናዊ ረድኤትን ንኹሉ ምቕራብ ኣዝዩ ኣሸጋሪ ኮይኑ ከም ዘለዮም ኣህግራውያን ትካላት ረድኤት ዘመልክቶም በዛብ ኢትዮጵያ ዝተረኣየ ኣብ ብሄር ዝተመርኮሰ ግጭት ዶባት ዞባታት ኦሮሚያ ሶማሊን ካብቶም ኣዝዮም ዝተሃስዩ ከባቢታት ምዃኖም እዩ ዝግለጽ ሓይሊ ኣየር ኢትዮጵያ ልዕሊ አልሸባብ መጥቃዕቲ ፈጺሙ ሓይሊ ኣየር ኢትዮጵያ ልዕሊ ዕጥቋት አልሸባብ መጥቃዕቲ ደብዳብ ኣየር ከም ዝፈጸመ ሃገራዊት ቴሌቪዥን ኢትዮጵያ ኣብ ዘርጋሓቶ ዜና ሓቢራም ኣብዚ ሰሙን ተዋጋእቲ ሄሊኮፕተራት ተሃገር ምስ ኣገር ሰራዊት ምብራቕ እዚ ብምውዳድ ነቲ መጥቃዕቲ ከም ዝፈጸሞ እቲ ጸብጻብ ሓቢሮም እቲ መጥቃዕቲ ብተዋጋእቲ ሄሊኮፕተራት ምድብ ምብራቕ ከም ዝተፈጸመ ዋና ኣዛዝ ሓይሊ ኣየር ኢትዮጵያ ብርጋዴር ጀነራል ኢልማ መርዳሳ ገሊጹ በተስተኻየደ ደብዳብ ኣብ ልዕሊ አልሸባብ ሞራላውን ዋታውን ክሳራ ከም ዝበጽሐ እቲ በዓል መዚ ሓቢሮም ሓይሊ ኣየር ኢትዮጵያ ክልል ኣየር ተሃገር ካብ ምሕላው ጥሒሱ ንኣጋር ሰራዊት ድጋፍ ብምሃብ ኣብታ ሃገር ክበጽሕ ዝኽእል ዝኾነ ይኹን ዓይነት ወራርን ግብረ ሽበራዊ መጥቃዕትን ኣብ ሓጺር ግዜ ክምክት ዝኽእል ሓያል ትካል ይኽብል ብርጋዴር ጀነራል ይልማ ማርዳሳ ንቴሌቪዥን እታ ሃገር ኣብ ዝሃቦ መብርሂ ገሊጹ ዝኸበርኩም ሰማዕትና ዜና ኣብዚ ይፍጸም ውጽኢት ማሕበራዊ አገልግሎት አባይታን ኣብ ህዝብ ንበር ኣብ ንፋስ ኣይንበብን ኣብ ፖለቲካዊ ኩነታት ምዕባለን ውድቀትን ሓንቲ ሃገር ንምምዛን ንኸመይነት እታ ሃገር ትኽተሎ ልዕልን ቅርጽን ብተግባር ትወፍረሉ ትሕተ ቅርጽን እንታይ ይመስል ብዝብል ምንባባ ገዳሲ እዩ ልዕሊ ቅርጻ ብዓይኒ ዝረኣዩ ብኢድ ዘይድህሰሱ ከም ፖለቲካ ሕጊ ባህሊ ናይ ዜጋታት ንቕሓት ስነ ልቦናዊ ብስለትን ርግኣትን ወዘተ ዝብሉ ወሰንቲ ዓውድታት የጠቃለል ትሕተ ቅርጻ ድማ ከም ደረጃኦም ዝሓለው ጽርግያታት መንገዲ ባቡራት ማዕርፎ ነፈርቲ ኣብያተ ዕዮታት መዘናግዒ ቦታታት ዲጋታት ዘመናዊ ሕርሻታት ከም ትካላት ትምህርቲ ጥዕና ጽሬቱ ዝሓለው ቀረብ ማይ መብራህቲ ስልክን ካልኦትን መራኸቢታትን ይሓቆፍ ትሕተ ቅርጻ ብሕጋጋት ልዕሊ ቅርጻ ይምራሕን ይግራሕን ልዕሊ ቅርጻ ባህርያት ሓደ መንግስቲ እንታይ ይመስል ዝምዘነሉ ወሳን ረቑሕ እዩ ልዕሊ ቅርጻ ንሰላምን ዝርጋትን ንድኽነትን ልምዓትን ንምዕባልን ውድቀትን ህዝቢ ወሳኒ ግደ ይጻወት ስለዚ ኸኣ ኣብ ሓንቲ ሃገር አንፈት ምዕባለ አሎ ዶ የለን ምፍላጥ አምሪት እንታይ ተሃኒጹ አይተሃንጸን ቅድመ ምርአይ እቲ መንግስቲ ዝኽተሎ ልዕሊ ቅርጻ እንታይ ይመስል ብጉቡእ ምንባብ የድሊ ምኽንያቱ ረብሓን መሰል ህዝቢ ዝምእከለሉ ፖለቲካዊ መስርሕን ልዕልና ግዝኣት ሕግን ኣብ ዘይብሉ ትሕተ ቅርጻዊ መደባት ልምዓት ንምክያድ ስለዘይከኣል ካብዚ ስነ ፍልጠታዊ ሓቂ ዝተበጊስና ስርዓት ግዳፍ ውሽጢ ዝሓለፈ ርብዕ ዘበን ኣብ ትሕተ ቅርጻ ዝሃገር እንታይ ሰሪሑ ኣይሰርሐን ቅድሚ ምድህሳስና ንሰላምን ልምዓትን ዘገልግል ፖለቲካዊ ተፈጥሮን ካብ ዝምንጩ ስትራቴጂን ስልትን ኣለዎ ዶ የብሉን ኣበድላይነት ልዕልና ግዝኣት ሕጊ ዘለዎ ረድኢትከ ዝብሉ ነገራት ምርኣይን ምምላስን ኣገዳሲ እዩ ብዝተፈላለዩ ወገናት ተደጋጊሙ ክግለጽ ከም ዝጸንሐ
هاجراو بوليتيكاو سلطان تقوصاطيرو زركب سماو سرعات غداف كاب انكفتر جميرو فتاون صلاان زفلطو بروه وي وغاو بوليتيكاو سن حساب اينبرون ديمقراسياو بحرن اسرارحان ايصنحون مسرتاو سبعو مسلاته يخبرن ابلعلنا حقن حقاونتن اي امنن بسنن وغوت حيل دامبر بحيل حسابي ردادن غزياو طقمتات نمزرخبلو كم حبر نفحيتو زلواوط دامبر استصنعه كاب نابزب صح استراتيجين سلتنا ينبرون حجون يبلون ابغزي ناصنتاو قالسي نهاجراو ناصنت زبزح غزي بوليتيكا انقيحو اعجيبو زيكونه ابدس بولون غزين كنتاتن زيغاتات اغريونا غديدون بمغفاف يسلف نيروم نتعبهلنا كم نغوس وي نغست زقصر كبرنا حصنات غزي بمتحاس مرعاتن مرعاون كم نقد حصنات غفيفي وسن نيروم نعقم ادم زي بصحو غاسوت نغوسنت كاب غزون برخام سوفرو بؤو غفيفي وسد كم نقد هديموم ناطريتهم كملسو نزفتو ندما بتملكته اللي تكويسو يقتل نيروم الزي ديمقراسياو بحرن اسرارحان ابت حبرتسب فطيرو زنبره التاو سمعيت بملكع زيما وي درفي عقبازغي وسيدو واغوالي وخاريا بليعات إلي بمبال يغلص منبارو ሃይማኖታው ሕግታት ዘፍቅዶ ማዓጹ ሰቢሩ ብምእታው ክሳብ ደመን ዘይንቀጻ ሓራሳት ዝርከብ እንደቃ አንስቲ ሰልፍ ከም ዝነበረ አብጋሽ ባርካ ከባቢ ጀርበት አብ ዝነበረ መደበር ተዕሊም ህፃውንቲ ገዲፈን ተገፊፈን አብ ወተሃድራው ተዕሊም ዘአተዋ ወላዳት ወይ አጥቦቲ አጥባተን بصبات وطيرو يشغران يقنزوان منبارن حلفتن دما ابكن دناب دقنز وسدوان نام مريت كحالبو يززوان منبارون نزي سبعو تكبار بقربا زكتاتل زنبره نايت خبابي نبار حزب دما نتاخفون زينبورن زرعي لابوتا محلاب حراسات إلو خمس سميان بقوم دما خمس صوعان حزباو جنبار ويهقداف قبل الدق انستين هصاناتن انتاينا غبره خمس مصه ጭቡጥ መረዳእታ እዩ بخال شنخكا قبل علتن نخبر علامه برخا وصين مسارع ودبو تسليفن زغادلا زنبرا كبرات حاتنا بحوس وغعيز فصمو زنبرا صتاو عمت بسنكزيز بصحن اكلاون سنلبوناون محسيتن مذكرون اقداسيو زباو جنبار ويهقداف كم تأجرن كبرون ببينو زبهال ززاربون زقبرون ببينيو نعبنات كابوان قدلي اتحيزو اما حبراو اقل قلوتات بفلايكا ابتمرتن طعنان وصيتاو سرحات كم زسالاسل يزقلات اتحققن بنصاريو ابوان قدلي ابتقندي خم موافر يزتقاملو زنبره خبابيتات زنبر حزبي ككم كنتاتو زهو زنبره وسن حكمنا واغلغلوت غديفكا بمدب حيزو سرحلو حزباو حكمنان حزباو ابيات تمرتنا ينبران نعبنات تغادل حرمت ايرترا سفيحنا حزباو حكمنان مطفادن قرنان مدبات ميروا حزباو جنبار وي هقداف جن بمدب سرحلو حزباوي محبراو اغلغلوتات اينبرون اوشت زيناي منغستنات ادميو ابتكالات طعنان تمرتن زختولو بوليسي زرحو تكباراتن كموصيتو اب حزبي زفطرو عقبتون كومو مستغيريلو زنبحالو زسمامع يكونان زحلف 25 عمتات ناي هلتان قانزان عمتات ينيرو إيرترا كم هاجر بهيراتن بهيرسبات إيرترا ككم حزبتات سلام رخيبهم فويز بلولو عمتات يترف ورحاتو نايتقوطران هاجراو سلام ابزي بلو سبعون ديمقراسياون مسلات ملو ابز تچفلقلو كوينات ورخويناتن ابا امرو زيغاتات فلي بوتا حيزو بزعبا تمرتي مرمر لمعاتن عبيتن محساب ابز دبززلو حتو بهيوت منبارن زي منبارن قدميت مصيو
ስድራቤታት አብዝበታተናሉ ዘለዋ ወቅቲ حلاي ህዝቡ መንግስቲ ኤርትራ ንመንእስያትን ትምርትን ብዝህቦ ፍሉጥ አመተን እዚ ዓውዲን ምዕባል ዝገብሮ ገዚፍ ወጻኢታትን ብኩልንትኑ ሙሉእ ፍልጠት ዝደለበ ኣብ ነፍሱ ዝተኣማመን ተረካብ ሕድሪ ዝኾነ ትውልዲ ተፈጢሩሎ ዝብል ውፁእ ሓሶት ካብ ማዕከናት ዜና ስርዓት ህግደፍ ምስማዕ ልሙድ እዩ እዚ ሓቅዶ ሓሶት ንምፍላጥ ከዓ አባይታ ዘሎ ኩነታት ምንባብ የድሊ እቲ መጽናዕቲ በተሳትፎ ህዝቢ ዘይኮናስ በአጉል አንነት በመደብ ጀመረ እንደራው ወፍሪ ክሳብ ደረጃ ስርዓተ ትምርቲ ማለት መምሃርን ምስትምሃርን ተሰሪሕሉስ እነሆ ሎሚ ሀገር ከም ሀገር ሓላፍነት ዝስምዖ ተረካብ ወለዶ ከይትስእን ኣብ ኣዝዩ ዘሰክፍ ኩነታት ወዲኣ ትረከብ ሓንቲ ሀገር አመምሃርን ምስትምሃርን ንእትኽተሉ አንፈት በቀጥታ ወለዶ ምስምህና ጽምቅታልን ዝተኣሳሰር ካብ ህዝባዊ ሀገራዊ ቋም ዝምንጩ ንህዝቢ ዘሳተፈ ህዝባዊ ስርዓተ ትምርቲ ንመምህርን ተማሃራይን ዘድልዩ መሰረታዊ ነገራት ብምቕራብ ሙሉእ ፍልጠት ዘለዎ ወለዶ ይሃንጽ ካብ ህዝባዊ ሀገራዊ ቋም ዘይምንጩ ህዝቢ ዘሳተፈ بتمكحتاو بروباغانداو آنነት ዝምራሕ ስርዓተ ትምርቲ ድማ ንገዛእ ርእሱ ኣብ ሰንፈላል ዝወረቀ ራእይ ዘይብሉ ሓይል ሰብ የፍርዩ ኣብ ኤርትራ ሎሚ ነፍሲ ወከፍ ዜጋ ባዕሉ ህይወቱ ዝመርሓሉ ሰብ ቃል ኪዳኖም ኣጽኒዖም ብቀረባ ሓቢሮም ዝነብሩሉ ኩነታት የለን ኣብ ፖለቲካዊ ቁጠባዊ ማሕበራዊ ዓዘቕቲ ዝነብሩ ዘለዉ ብሄረሰባትን ህዝብታት ኤርትራ ጥዕናው ክንክን ይግበረሎም ኣሎ ሳላ መንግስት ዝገብሮ ዘሎ ክንክን ሞት ቀኒሶም በዓል እከለ መስኪሮም እናበልካ ምሁታት በቶም አላይ አልቦ ኣብ ጎረባብት ሃገራት ኣብ ዝተደኮና ማዓስከር ስደተኛታት ዝነብሩን አደዳ ዝተፈላለዩ ሕማማት ኮይኖም ዝሳቀዩ ዘለዉ ኣብ ጎደናታት ኤውሮጳ ተደርቢዮም ገለ ድማ ኣበይ ከም ዝኣተው መን ከም ዝወሰዶም ድሃይ ዘይብሎም ዝጠፉ ህፃናት ከምኡውን ካብ ሰበስልጣን ህግደፍ ጀሚርካ ብዝተፈላለዩ ገበነኛታት ብጾታዊ ዓመጽ ዝተጠቅዓን ብሕማምን ዘይተደልዩ ጥንስን ኣእምሮአን ዝተናወጻን ክሳብ ምስዕቱብቱ ዘይተበትከ ህፃን ኣብ ባሕሪ ከንሳፍፋ ዝተረኣየ ኣዴታትን ብጭብጢ ይስማዕዩ ብኸመይ ናይ ፖሊሲ ሓያል ሰብ መድሃኒት ንዝብል ሕቶ ግን ጭቡጥ መልሲ የብሎን ብሓቂ ቁኑዕ ህዝባዊ ጥዕና ዘድል ሓይል ሰብን መሳለጥያን ኣብ ዘለወሉ ጣንጡ መሊአን እንተ ዘይጠፍኣውን ንምቕናስ ይከኣልዩ ሃገራዊ ሰላም ቁኑዕ ፖሊሲ ሓይል ሰብ መሳለጥያን ኣብ ዘይብሉ ግን ኣይኮነን ከጥፍእ ህትቅንስ ኣይከኣልን ስለዚ ከዓ ውፅኢት ማሕበራዊ ኣገልግሎት ኣብ ህዝብን ኣባይታን እምበር ኣብ ንፋስ ኣይንበብን ህግደፍ ገበርኩ ዝብሎ ዘሎ ከዓ ብእዝኒ ዝስማዕ ዳ እምበር ኣባይታ ብዓይኒ ዝርአ ኣዴታትን ህፃናትን ካብ ሞት ዝተርፍሉ ወፍሪ የለን ካብ መጽሔት ህዝባዊ ዲሞክራሲያዊ ወግዓዊት ልሳን ደግሓይ ጥቅም 2016 ሕታም 14 ዝተወስደ ድምፂ ሰላምን ዲሞክራስን ኤርትራ تزارب سبا هدي أفلتني اتي سعدلو صباح تسرحني
يفتدو فاني يوم كلهم قال خيسلتو زي كبات البدر زسنفك يلن فلتخايف تنصراني زمن أنا غامن كويني كهنهن كفكر كاب زي كل بعالم كابا غازة بكور كابا غازة بكور نمن كرافك نمن كم تفليو صبح نقرني ترايك لليوم عوعيد سلفنا دايرترا مقالة حرنت كما أكل هزبنان هدرنان يدهن الله مقالة حرنت ملاشنا نهبلون نقلنا نرغات سألون جزي حجيو عوعيد سلفنا دايرترا دلاي فتحن حرنتاتن مالت أبقون هزبنا مهلاونان بقبراو قاسي مثل فتحن حرنتاتن دلونتنا بمرققات مدحنن تسفان هزبنان حقرنان كمزخونا مرققاتيو عوعيد سلفنا دايرترا عفتحاون متكلاون مسمر قالس هزبي سلفنا دايرترا عسيلنان توديبنان عبزلنايون بخندزقالنايون نحرنتنا نوفيلو جزي حجيو عوعيد سلفنا دايرترا نحربنياتات قداياتن سدرابيتاتن صورة أخريا 31 تكمتي النرد علون كتباون محبراون شجراتهم النفتحلون علنا لكم النبللو جزي حجيو
ጻውዒት ሰልፍናዳ ኤርትራ ቃልስና ቃልሲ ህዝቢዩ ቃልስና ቃልሱ ጻዓትን ፍትሐውን ዝኾነሉ ምኽንያት ጸረ ድርብ ወጽዓታት መምላስ ምርግጋጽ ሙሓስ ኩሎም ሰብኣውን ፖለቲካውን መሰላት ምትካል ልዕልና ሕግን ፍትሕን መዓርነታትን ጥራሕ ዘይኮነ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ ጻውዒት ሰልፍናዳ ኤርትራ كبران سمعتنا بمسول سبلنا تحستوتاتنا أزوم استخاتاتلكم من كوينهم لمكتتالكم عزينا نمسكن زمت بخالة حستينا خنا الرخب كساب شعو سلام كأنه نخلنا